ሰላም ክቡራት ተኸታተልቲ ዳስና ኤክስትራ፣ ንሎሚ 23 ግንቦት 2023 ኣብ ዝተዳለወ ዜናታት፣ ኢትዮጵያ ግብፂ ሊግ ዓረብ ተጠቂማ ጸቕጢ ክትገብር ትፍትን ኣላ ክትብል ዘውጻቶ መግለጺ፣ ኣብ ሱዳን ስምምዕ ምቁራጽ ተኹሲ እኳ እንተተገብረ ደብዳብ ነፈርትን ውግእን ደው ከም ዘይበለ ዘሎ ምሕባሩ፣ ህወሓት ንውሳነ ቦርድ ምርጫ ኢትዮጵያ ከም ዘይቅበል ዶክተር ደብረጽዮን ምፍላጡ፣ ኤርትራ ኣብ ማሕበር ምርምር ሕርሻ ምብራቕን ማእከላይን ኣፍሪቃ ብደረጃ ፕሬዚደንት ምምራጻ፣ ብዛዕባ ባክሞት ብዝምልከት ብቫግነር ከምኡ ድማ ብዩክሬን ወፂኡ ዘሎ መግለጺታትን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም። ኣብ ሱዳን ስምምዕ ምቁራጽ ተኹሲ እኳ እንተተገብረ ደብዳብ ነፈርትን ውግእን ደው ከም ዘይበለ ዘሎ ተገሊጹ። ክልቲኦም እቶም ኣብ ሱዳን ኣብ ውግእ ተጸሚዶም ዘለዉ ወገናት ተኹሲ ከቋርጹ እኳ እንተተሰማምዑ፣ እቲ ስምምዕ ሰዓታት ከይገበረ ደብዳብ ነፈርትን ምልውዋጥ ተኹስን ክገብሩ ስለ ዘምሰዩ፣ ነቲ ተስፋ ተነቢርዎ ዝጸንሐ ስምምዕ ከየበርዕንዎ ስግኣታት ተፈጢሩሎ። ክልቲኦም እቶም ኣብ ውግእ ተጸሚዶም ዘለዉ ወገናት ካብ ትማሊ ሰኑይ ምሸት ንሰዓት 10:15 ጎደል ጀሚሮም ንሸውዓተ መዓልታት ዝቕጽል ምቁራጽ ተኹሲ ክገብሩ እዮም ተፈራሪሞም ነይሮም። እንተኾነ እቲ ስምምዕ ገና ሰዓታት ከየቑጸረ ኣብ ካርቱምን ካልእ ከባቢታት እቲ ሃገርን ብርቱዕ ምልውዋጥ ተኹስን ደብዳብ ነፈርትን ከም ዝነበረ ናይ ዓይኒ መሰኻኽር ሓቢሮም። እቲ ውግእ ንሰራዊት ሱዳን ዝመርሕ ጀነራል ዓብዱል ፈታሕ ኣልቡርሃንን ንሰራዊት ሓይልታት ቁልጡፍ ደገፍ ዝመርሕ ጀነራል መሐመድ ሓምዳን ዶግሎ ወይ ሕሜቲ ኣብ መንጎኦም መን ዓብለለ ዘንቆሎ ምስሓብ ብ15 ሚያዝያ ከም ዝጀመረ ይዝከር። እቲ ኩናት ካብ ዝጅምር ብተደጋጋሚ ምቁራጽ ተኹሲ ክገብሩ እኳ እንተተሰማምዑ፣ ኩሉ ኣብ ባይታ ተግባራዊ ክኸውን ግን ኣይከኣለን። ክልቲኦም ወገናት ብመንጎኛት ስዑድ ዓረብን ኣሜሪካን ኣብ ጅዳ ስዑድ ዓረብ ዝገበርዎ ስምምዕ ግን ብዙሕ ተስፋ ዝተነብሮ እዩ ነይሩ። እቲ ካብ ትማሊ ምሸት ኣትሒዙ ተግባራዊ ክኸውን እዩ ዝተባህለ ግዝያዊ ምቁራጽ ተኹሲ ተመሳሳሊ ዕጫ ናይቶም ቅድሚ ሕጂ ዝተበጽሑ ስምምዓት ንኸየጋጥሞ መቆጻጸሪ ኣገባባት ከም ዝተገብረሉ እተን ነቲ ሽምግልና ዝመርሓ ዘለዋ ኣሜሪካን ስዑድ ዓረብን ኣብ ዘውፅኦ ሓበራዊ መግለጺ ሓቢረን ነይረን። እንተኾነ እቲ ስምምዕ ተግባራዊ ንክኸውን ሰዓታት ምስ ተረፎ፣ መራሒ ሓይልታት ቁልጡፍ ደገፍ ጀነራል መሐመድ ሓምዳን ዶግሎ ብድምፂ ኣብ ዘመሓላለፎ መልእኽቲ፣ "እዚ ዕልዋ ክሳብ ዝውዳእ ሰራዊተይ ድሕር ኣይብሉን እዮም" ክብል እዩ ተዛሪቡ። ናይ ዓይኒ መሰኻኽር ንኣጃንስ ፍራንስ ፕረስ ኣብ ዝሃብዎ ቃል፣ ሰዓታት ምቁራጽ ተኹሲ ድሕሪ ምእካሉ ድሕሪ ደቃይቕ ኣብ ሰሜን ካርቱም ብርቱዕ ምልውዋጥ ተኹሲ ክስማዕ እንከሎ፣ ኣብ ምብራቕ እታ ከተማ ከዓ ደብዳብ ነፈርቲ ከም ዝተኻየደ ገሊጾም። መዳወብቲ ካርቱም ኣብ ዝኾና ከተማታት ኦምዱርማን ባሕርን እውን ምልውዋጥ ተኹሲ ከም ዝነበረ ነበርቲ ንሮይተርስ ሓቢሮም ኣለዉ። ክልቲኦም እዞም ኣብ ኩናት ተጸሚዶም ዘለዉ ጀነራላት ኣብ እዋን መሪሕነት ፕሬዚደንት ሱዳን ነበር ዑመር ሓሰን ኣሕመድ ኣልበሺር ነናቶም ሰራዊት ሒዞም ብሓደ ዝሰርሑ ዝነበሩ ኮይኖም፣ ዑመር ኣልበሺር ኣብ 2019 ካብ ስልጣን ንምእላይ ድማ ዓቢ ተራ ነይርዎም እዩ። ብድሕሪኡ ብቀዳማይ ሚኒስትር ሱዳን ነበር ዓብደላ ሓመዶክ ዝምራሕ ግዝያዊ መንግስቲ ተተኺሉ እኳ እንተነበረ፣ ጀነራል ዓብዱል ፈታሕ ኣልቡርሃን ኣቦ ወንበር ልኡላዊ ቤት ምኽሪ፣ ጀነራል መሐመድ ሓምዳን ዶግሎ ከዓ ምክትሉ ብምዃን ነቲ ግዝያዊ መንግስቲ ኣብ ምዕላው እውን መላፍንቲ እዮም ነይሮም። ኣብ መንጎ በዞም ክልተ ጀነራላት ዝምርሑ ሰራዊት ብ15 ሚያዝያ ውግእ ካብ ዝውላዕ ኣማኢት ክሞቱ እንከለዉ፣ ልዕሊ 1 ሚልዮን ሰባት ድማ ካብ ቤት ንብረቶም ከም ዝተፈናቐሉ እዩ ዝግለጽ። ቦርድ ምርጫ ኢትዮጵያ ኣብ ልዕሊ ህወሓት ዘሕለፎ ውሳነ ተቐባልነት ዘይብሉ ውሳነ እዩ ክብል ኣቦ ወንበር ህወሓት ዶክተር ደብረጽዮን ገብረ ሚካኤል ኣፍሊጡ። እቲ ኣቦ ወንበር ትማሊ ኣማስያ ኣብ ዝሃቦ መግለጺ፣ ህወሓት ዳግም ንኸይምዝገብ ምውሳን ማለት ወዲ 50 ዓመት ከም ብሓድሽ ሕጂ ጀምር ከም ምባል እዩ ድሕሪ ምባል፣ ነቲ ውሳነ ከም ዘይቅበልዎ እዩ ሓቢሩ። ነዊሕ ዕድመ ዘለዎ ውድብ ብናይ ባዕሉ ጸገም እንተዘይፈሪሱ ክቕጽል እዩ ዝግበር ዝበለ ዶክተር ደብረጽዮን፣ ነቲ ውሳነ ብምቅዋም ድማ ንፌደራል መንግስትን ሕብረት ኣፍሪቃን ተቃውሞኦም ከም ዘፍለጡ ሓቢሩ። ቦርድ ምርጫ ኢትዮጵያ ሕጋዊ ሰውነት ህወሓት ክስረዝ ዘሕለፎ ውሳነ ንኽልዓል እቲ ውድብ ዘቕረቦ ሕቶ እቲ ቦርድ ቅድሚ 10 መዓልታት ምንጻጉ ይዝከር። ብኻልእ ወገን ዶክተር ደብረጽዮን ኣብ መግለጺኡ ህወሓት ኩሉ መዳያዊ ለውጢ ንምምጻእ ኣብ ምድላው ከም ዝርከብ ብምግላጽ፣ ፕሮግራም፣ ሕጊ፣ ፖሊስን ስትራቴጂን እቲ ውድብ ክመዓራረ እዩ ኢሉ። ህወሓት ጉባኤ ብምጽዋዕ ኩሉ መዳያዊ ለውጢ ኣብቲ ውድብ ንምምጻእ ለውጢ ኣመራርሓ ክገብር ምዃኑ እውን ኣቦ ወንበር ህወሓት ዶክተር ደብረጽዮን ገብረ ሚካኤል ሓቢሩ። መንግስቲ ኢትዮጵያ ግብፂ ሊግ ዓረብ ተጠቂማ ኣብ ልዕሊ ኢትዮጵያ ጸቕጢ ንምፍጣር ዝገበረቶ ጻዕሪ ብምኽሳስ፣ ኣብ ኣጠቓቕማ ፈለግ ኒል ዝተበጽሐ ስምምዓትን መትከላትን ዝጥሕስ ምዃኑ ገሊጹ። ሚኒስትሪ ጉዳያት ወጻኢ እታ ሃገር ኣብ ዘውፅኦ መግለጺ፣ ንተግባራት ግብፂ ቁኑዕነት ዝጎደሎ ክብል እዩ ነቒፍዎ። ቤት ምኽሪ ሃገራት ሊግ ዓረብ ኣብ ኣጠቓቕማ ፈለግ ኒልን ዓብዪ ግድብ ሕዳሰን ኣብ ልዕሊ ኢትዮጵያ ዝተፈላለየ ውሳነታት ድሕሪ ምምሕላፍ እዩ ኢትዮጵያ ከምዚ ዓይነት መልሲ ሂባ ዘላ። እቲ ኣብ ዝሓለፈ ኣኼባ ሃገራት ሊግ ዓረብ ዝሓለፈ ውሳነ ንናይ ግብጺ ወገን ዘቃልሕ እዩ ብምባል ኢትዮጵያ እቲ መግለጺ ከም ዘሕዘና ክትጠቅስ እንከላ፣ እቲ ሊግ ዘሕለፎ ውሳነ ንጉዳይ ዓብዪ ግድብ ሕዳሰ ብሰላማዊ ዘተ ንምፍታሕ ዝጽዕራ ዘለዋ ሃገራት ሕብረት ኣፍሪቃ ንዕቐት እዩ ክብል እውን ኣብቲ መግለጺኡ ኣፍሊጡ። መንግስቲ ኢትዮጵያ ብተወሳኺ እቲ ውሳነ ህዝቢ ሃገራት ኣፍሪቃን ዓረብን ዝካፈሎ ናይ ሓባር ታሪኽን ምሕዝነትን ዝጻረር ምዃኑ እውን ገሊጹ። መራሕቲ ሊግ ሃገራት ዓረብ ኣብ ጅዳ ኣብ ዘካየድዎ ዋዕላ ዓብዪ ግድብ ሕዳሰ ሓዊሱ ኣብ ካልኦት ጉዳያት ውሳነ ከም ዘሕለፉ ይንገር። እቲ ሊግ ንመሰል እተን ኣብ ፈለግ ኒል ዘለዋ ሃገራት ዝጸሉ ዝኾነ ይኹን ስጉምቲ ብምንጻግ፣ ድሕነት ማይ ግብጽን ሱዳንን ኣካል ድሕነት ማይ ዓረብ ምዃኑ እዩ ገሊጹ። ኤርትራ ኣብቲ ካብ 17 ክሳብ 19 ግንቦት ኣብ ካምፓላ ኡጋንዳ ዝተኻየደ ላዕለዋይ ኣኼባ ማሕበር ምርምር ሕርሻ ምብራቓውን ማእከላይን ኣፍሪቃ ተሳቲፋ። ምህናጽን ተጻዋርነትን ዘለዎ ስርዓተ መግብን ኣፍሪቃን ንወለዶታት ንምጋብን ብዝብል ቴማ ዝተጋብአ ኣኼባ ንሰለስተ መዓልታት ዝቐጸለ ኮይኑ፣ ኣባላት ሃገራት መደባት ምርምር ሕርሻ ብምቕጻል ጽላታት ሕርሻአን ኣብ ምቕያር ክሕግዝ ዝኽእል ሓያሎ ኣርእስታት ዝሽፍን ስነ ፍልጠታዊ ዋዕላ እውን ዝሓቖፈ ከም ዝነበረ ተገሊጹ። እቲ ብሚኒስትሪ ሕርሻ፣ ኢንዱስትሪን እንስሳን ዓሳን መንግስቲ ኡጋንዳ ዝተኣንገደ ዋዕላ፣ ንሚኒስትሪታት ሕርሻ፣ ሃገራዊ ትካላት ምርምር ሕርሻ፣ ማሕበራት ሓረስቶት፣ ኮሌጃት ሕርሻ፣ ትካላት ምርምር ስልጠናን ኣብ ዓውድታት ሕርሻ ዝሰርሑ ጉጅለታት ደቂ ኣንስትዮን መንእሰያትን፣ መሻርኽቲ ልምዓት፣ ዞባውያን ቁጠባዊ ኮሚሽናት፣ ካልኦት ዝውክሉ ኣስታት 300 ልኡኻት እዮም ተሳቲፎሞ። ኣብቲ ዋዕላ ኣብ ዝተኻየደ ሓፈሻዊ ጉባኤ፣ ንኤርትራ ንዝቕጽሉ ክልተ ዓመታት ፕሬዚደንት ኮይና ከተገልግል ብምሉእ ድምጺ ክመርጽ እንከሎ፣ ኣማኻሪ ሚኒስትሪ ሕርሻ ኤርትራ ኣማኑኤል ነጋሲ ድማ ፕሬዚደንት ኮይኑ ተመሪጹ። እዚ ማሕበር መኽሰብ ዘይብሉ ዘይመንግስታዊ ኣካል ኮይኑ፣ 15 ኣባላት ሃገራት እየን ዘለዎ። ንሰን ከኣ ብሩንዲ፣ ካሜሮን፣ ሪፓብሊክ ማእከላይ ኣፍሪቃ፣ ዲሞክራሲያዊት ሪፓብሊክ ኮንጎ፣ ኤርትራ፣ ኢትዮጵያ፣ ኬንያ፣ ማዳጋስካር፣ ሪፓብሊክ ኮንጎ፣ ሩዋንዳ፣ ሶማልያ፣ ደቡብ ሱዳን፣ ሱዳን፣ ታንዛንያን ኡጋንዳን እየን። ሓላፊ ሩስያዊ ጉጅለ ቫግነር ንዩክሬናዊት ከተማ ባክሙት ክሳብ 1 ሰነ ናብ ቁጽጽር ሰራዊት ሩስያ ከም ዘሰጋግራ ቃል ኣትዩ። መስራቲ ቫግነር ያቭጌኒ ፕሪጎዚን ብሰንበት ንባክሙት ከም ዝተቖጻጸረ ገሊጹ እኳ እንተነበረ፣ ዩክሬን ግን ክሳብ ሕጂ ንገለ ክፋል እታ ከተማ ከም እትቆጻጸር እያ እትገልጽ። ዩክሬን ሰራዊታ ሕጂ እውን ኣብ ወሰን ከተማ ባክሙት ይጉስጉሱ ከም ዘለዉ እያ እትሕብር። ፕሪጎዚን ግን ሰራዊቱ ካብ ሓሙስ ጀሚሩ ነታ ከተማ ንሰራዊት ሩስያ ከረክቡ ምዃኖም ሓቢሩ ኣሎ። ቫግነር ካብ 25 ግንቦት ክሳብ 1 ሰነ ካብ ኣርቴሞቭስክ ክወጽእ እዩ ክብል ብቴሌግራም ኣቢሉ ኣብ ዝዘርግሖ ድምጺ ገሊጹ። ባክሙት ቅድሚ ሕጂ ንክብሪ ሰራዊት ሶቭየት ተባሂሉ ኣርቴሞቭስክ ብዝብል ሽም እያ ትጽዋዕ ነይራ። ዩክሬን ግን ሽም እታ ከተማ ናብ ባክሙት ክቕየር እያ ገይራ። ፕሪጎዚን ቫግነር ንባክሙት ቅድሚ ምርካቡ ኣብ ምዕራብ እታ ከተማ መስመራት ምክልኻል ከም ዘቖመ ገሊጹ ኣሎ። ምክትል ሚኒስተር ምክልኻል ዩክሬን ሃና ሚልያር ግን ሓይልታት ሃገራ ገና ኣብ ውሽጢ እታ ከተማ ንእሽቶ ቦታ ከም ዝቆጻጸሩን ኣብ ወሰን እታ ከተማ ይጉስጉሱ ከም ዘለዉን ደጊማ ብምግላጽ፣ ጸዓት ምንቅስቓሶም ከም ዝነከየ እያ ሓቢራ። ድሒራ ኣብ ቴሌግራም ኣብ ዝዘርግሐቶ ጽሑፍ፣ ወተሃደራት ዩክሬን ክሳብ ሕጂ ኣብ ከባቢ ሊታክ ዝርከቡ ዝተወሰኑ ናይ ብሕቲ መሳለጥያታትን ውልቃዊ ጽላትን እታ ከተማ ይቆጻጸርዎ ከም ዘለዉ ገሊጻ። ባክሙት ንሩስያ ትሑት ስትራቴጂካዊ ዋጋ ከም ዘለዋ ተንተንቲ ይገልጹ። ይኹን እምበር፣ ድሕሪ እቲ ክሳብ ሕጂ ኣብ ዩክሬን ዝተኻየደ ነዊሕ ኲናት ስዒቡ፣ ነታ ከተማ ምቁጽጻር ንሩስያ ምስላዊ ዓወት ክኸውን ይኽእል እዩ ዝበሃል። ቫግነር ንኣዋርሕ ጻዕርታቶም ኣብታ ከተማ ኣተኲሮም ጸኒሖም እዮም። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።